ትኾኑ ክቡራት ተኸታተልቲ ኣሰይ ሜድያ፣ ኣሰይ ሜድያ ርሑስ በዓል ልደት እንዳበለት ብምኽንያት በዓል ልደት ንዝተፈላለዩ ኣርቲስት መዘንግዒ ካሜራ ኣዳልያ ኣላ። እቲ መዘንግዒ ካሜራ እንታይ ይሕዝ፣ መን መን እዮም ክመፁ ሓቢርና ክንሪኦ ኢና። እቲ ኣብኡ ተሰሪዑ ዘሎ ክራይተርያ መርዓውቲ ኣለዉና፣ ኣዝዩ በርበረ ዝበዝሖ መግቢ ኣለና። ከምኡ እውን ናይ ዲያሎግ ናይ ዝርርብ ምብህሃል መደብ ኣሎ። ከመይ እዮም ክብድህዎ ኩሎም፣ መን እዮም ክመፁ ሓቢርና ንርኣዮ። ንኩላትኩም ኣብ መላእ ዓለም ትርከቡ ተኸታተልቲ ኣሰይ ሜድያ ኣመንቲ ክርስትናን ርሑስ በዓል ልደት ንብለኩም። ስለዚ ናብቲ ተቐሪቡ ዘሎ ፕራንክ መን እዩ ቀዳማይ መን እዩ ካልኣይ ሓቢርና ንርኣዮ። ከመይ ጸኒሕኩም ክቡራት ተኸታተልቲ ኣሰይ ሜድያ? ነታ ኣቐዲመ ዝነገርኩኹም መዘንግዕ ካሜራ ማለት ፕራንክ ሳፖርት ክገብሩኒ ተመሪጾም ዘለዉ ኣካላት እዞም ኣብዛ ጎኒ ዘለዉ እዮም። ዮርዲ፣ ሮቢ። ዮርዲ ሓፍተይ ከመይ ተዳሊኺ ኣለኺ? ኣነ እኮ እንድዒ ብጽቡቕ እንድየ ተዳልየ ዘለኹ። ሎማዓንቲ እንተ ክፍጋእ እንተ ገለ ማለት እዩ። ንኹሉ ድልውቲ ኢኺ። ንኹሉ ድልውቲ እንታይ ደኣ እሞ ክገብር? እዎ፣ እንታይ ደኣ ሕማቕ ክሕግዘኪ። ጽቡቕ ኣሎስ ተዳሊና ምጽናሕ። ክሕግዘኪ። ሮቢ ኸ? ዮርዲ ሓፍተይ ምፍታን እዩ። ስራሕ ክፍትን እየ፣ ክኽእል እየ፣ ክስታይ ኢሉ። ኣነስ ሓድሽ እየ ሕጂ ሓቂ ዘረባ። ኣይንፋለጥና ሕጂ ኢና። ምስ ደወሉለይ ስራሕ ከምዚኣ፣ ከምዚኣ፣ ከምዚኣ እዮም ሰሉኒ። በዓል ማዕበል እየ፣ መዓርከይ ከኣ ሕራይ ተባሃሂልና። በቃ ዳርጋ ትማሊ ኢና ተራዲና። ክኽእሎ ከኣ ፍትን፣ ክሰርሖ ከኣ ፍትን። I hope ፍተና ሓፍተይ። ማለተይሲ ብስሕቕ ኣካል ይህልወና ኢለ ይሓስብ እየ ኣነ። ኦይ፣ ደሓን ኣብ ኣሲ፣ ኣነ እኳ ኣስሓቒት ኣይኮንኩን ማለት ደሓን እየ። እንታይ ዲኻ ጽቡቕ ነገር እቶም ንክመፁ ኣዳልዮም ዘለኹ ሰባት ስኒ ከምዚ እትቆጻጸሮም ሰባት ገለ ኣይኮኑን። ገሊኦም ስና ምስ ረኣኻዮም ትስሕቆም ሰባት ገለ ገለ ኣለዉ። እዋይ፣ እዋይ፣ እንድዒ ኣነስ ተዘይመዲበ ይስሕቕኒ፣ ደሓን እዩ። በቃ በሉ ንዖም ከተብሉ ክትብሉ ንዓይ ከይተስሕቑኒ ግን ኣብ ግምት እናእተኹም ነገራት። ኣጆኺ ደሓን። ጸገም የለን፣ ጸገም የለን። ተዳሊና ዲና እሞ? ኦ፣ ብጣዕሚ። ተዳሊና ኢና። ተጀመርና ጸገም የብሉን ማለት እዩ። ኖ፣ ኖ፣ ተጀመርና ጸገም የብልና ደሓን። ኣምጽኦም። ኣነ ሕጂ ከም ነብሰይ ኣይስሕቕን እየ፣ ክላበሶ እየ ከኣ ኢልካ። ኣብ መንጎ ሕጂ ከም ሰበይትኻ መጠን ቤቢ፣ ፍቕረይ፣ ገለ መለ ገለ ገለ ዝኣመሰሉስ ኣይትረስዕዎም። ሰብኣይን ሰበይትን ኢኹም። ደሓን፣ ተመክሮ ኣለና። ኣዕልዩ። ተመክሮ ኣለና። ኣይ፣ ኣነ እኮ ትማሊ ተላልየ ኣይፈልጦን እየ። ኖ፣ ኖ፣ ኣብ ካልእ ተመክሮ ኣለና። ጸገም የለን። ክንላበስ ኢና ኣጆኺ። ክንሓጉሰኪ መቸም ክንፍትን ኢና። በቃ ኩላህና፣ ኣነ ኸኣ ብዝተኻእለኒ መጠን በቃ ኣነ ኸኣ ክሕጉሰኩም ኢና። ዋ፣ ሓግዝና። ንስኺ ጥራይ ሓግዝና። ተፈጊእኩም ክሃርሙና ግን ተጠንቀቑ። ክሃርሙና ተፈቲኖም ሓዘልና። ሓዘልና ኢኺ። ንስኺ ሒዝክዮም ትመጽእ ደላ። ኣጆኺ። ኣጆኺ። ኣነ ብዓቕመይ ዝከኣለኒ ክፍትን እንዴ። ኣጆና በቃ ኩላህና። ኣነ ከም ክልቲኡ ኣጆኺ። ከም ተዋሳኣይ ግን ከም ጋርድኽን ከም ክልቲኡ ክነልኪ ኣጆኺ። እታ ዛንታ ናይታ ፕራንክ፣ እቲ ዝመጽእ ጋሻ፣ ጓል እንድሕር ኮይና፣ እቲኣ መርዓት ዮርዲ ማለት እዩ፣ ንምንታይ ንሰብኣየይ ትጥምትለይ ኣለኺ ኢላ ቀኒኣ፣ ትገብሮ ኣክት እዩ። እቲ ዝመጽእ ወዲ እንድሕር ኮይኑ ከኣኒ፣ እቲ በዓል ቤታ፣ ሮቢ ማለት እዩ፣ ንምንታይ ሰበይተይ ትጥምተለይ ኣለኻ? እያታ፣ ኬዝ ማለት እዩ። ከመይ ገይሮም ሕርቃኖም ተቖጻጺሮም ናይ ኩሎም ግብረ መልሲ ሰሚዖም፣ ይወጹ መወዳእታ ኸኣ ሓቢርና ክንርኢ ኢና ማለት እዩ። ኣራይ፣ ነዞም ሎማዓንቲ ዝመጹና ዘለዉ ኣጋይሽ ብጽቡቕ ዓይነት ጸብሕታት ክንቅርበሎም ኢና። ሎማዓንቲ ብኣነ ዝቐረብክዎ ጸብሒ ክንቅርበሎም ክትርእዩ ንዕድመኩም። ኣራይ፣ እዚኣ እኮ ኦረዲ ተቓሚማ እያ፣ ግን እቲ ዝገበርናዮ ቀመማት በብሓደ ከርእየኩም። እዚኣ እታ ጥዒቲ ስጋ ዝሰራሕናያ ማለት እዩ። እዚኣ ኸዓ እንታይ ዓይነት እዩ ቀመም እዩ? ሸውዓተ ቀመም ድዩ? ሸሞንተ ቀመም። ክትሪእዎ እዚኣ ኣቲና ኣላ። በርበረ ኸዓ ይፈትዉ እዮም ኢሎምና እምበር ኣንሕናስ በርበረ ክንውድእ ኢልናስ ሓሲብናዮ ኣይንፈልጥን ኢና። ሄሎ። ሰላም፣ ሰላም፣ ሰላም። ናብ ቤተይ፣ ናብ ቤተይ። ተስእየን ደዊለልኒ። ደዊለልኒ ኢላ፣ ክሳይ ኣለኺ ኢልኒ። ሃተይ። ረቢ፣ ረቢ። ሞባይል ትኾን። ሰላማት። ደሓን ዶ? ድሎ ነይረ ጽናሕ። ዋይ። ኣብ ሰዓትና ኢና መፂና። ኣብ ሰዓት። ጠፋቸው። ኣለኺ? እዋይ። ኣለኹም ዶ? ዋ፣ ደይ ብልቢ ክትሓት ደላ? እንታይ እሞ ደሓን ንሕድ። ክንደይ ጌርና ኣለና? ኣብ ምሉስ ኣዴ ክትመጽእና ሓሲብኪ? መን ነጊርኪ? ቅድሚ ምምላስኩም ከረክብ ኢለ እንዴ። ዋሕስ ክትኮነኒ ክትወሓስኒ ኢለ ኸዓ። እዛ መሳርሕተይ ሒዘያ መፂአ። ዋይ። ስራሕ ክንረአ ንኽእል ኢና። ዋ፣ እንዴት ኣይትኣምንን እዚኣ? ኣበይ? ኣይ ናይ ስራሕ ኮይኑ ኣበይ ናትኪ ስራሕ ክኣምነኪ። ደይፈትዎ ስራሕ። ባይ ዘ ወይ ቅድሚ ክስታይሲ ኣርቲስት ኣይትፈቱን እያ። ኣርት ኣይትፈቱን እያ። ንስኻ ኣርቲስት እያ። ዋ። ጨጉራ ቆርጣ ተኾይና ኣጋጊኻ? ኣይትፈልጥያ እያ። ዋ፣ ኣንቲ ኣርቲስት እያ። ኣይትፈልጥያ እያ። ሶዳና ክንገብር ዶ? ሳንያ፣ ኣሎ እንዲ ገለ ሰብ ዝፈቱ ኣሎ፣ ዘይፈቱ ሰብ ኣሎ። ሕጂ ዘይፈቱ ኮይኑ ግድን ኣይፈልጠካን እዩ። ኖ፣ ወሳኝ ከይኮን እያ። ጨጉሪ ቆሪፅካ ገለ መለ ገለ ካጋጊታ እያ። ከምኡ ደስ ዝብለካ። ወሳኝ እምበር። ኣነ ሕጂ ጥሜት ሞይተ ነይረ። ጽቡቅ ገይረ እየ ዝፈልጠኪ። ለባሃክ። ለባኺ። ማዘርካ ሕጂ ኸያ ኸይዳ? እ? ማዘርካ ሕጂ እያ ኸይዳ፣ ገርመይቲ ጸኒሓ። ዋ፣ ኣብ ምልሶት እንታይ መጽእ? ባዕለይ ስርሐ ጸርፍ። ኣይመተወትክን ሳላ? እ? ሳስ ኣይመተወትክን። ምስ ጎበትን ዶ? ዋ፣ ምስ ጎበትክ እዩ ሓፍተ። ከንታ ኣሽሙ እንዳ ኮይና። ኣነ ስራሕ ገለ ከመይ እዩ? ሰላም እዩ፣ መርዓ ግን ሒዛህና ኣይመጸትን። እ? ኣብ ኩሉ መርዓ እያ ዝዕጅባ ነይራ፣ ኣይመጸትን ነይራ እዚኣስ። ዋ። እንታይ ድብለኪ ዘለኹ ተቐይመ እንደ ዘለኹ ኣነ። ስራሕ፣ እንታይ ስራሕ ነይርኒ፣ ስራሕ ነይርኒ ገለ። እዚ ናይ ኣርት ስራሕ ዘይትገድፍዮ ስኻ። እንታይ እሞ ክሰርሕ? እሞ ካብ ቤተሰብካ ዝዓብየካ ነገር የለን። እንታይ ክሰርሕ እሞ ታዲያ? እቶት እዩ። ሓቀይ ምሽ? እንታይ ማለት እዩ? በላ ሕጂ ግን ሓቂ ዘረባ ኣነ ደሓን፣ ኣነ ክነግረኪ ክልተ ሰሙንን ፈረቓን ዝኸውን መገሻ ምሳና ኣጊሻ ነይራ። መገሻታት ዘለዎ እዚ ናይ ሾው ክንገብሮ ዝቐነና ናይ ናትና ሾው ማለት እዩ። ናይ ቅድሚኣ ዝነበረት ክልተ ሰሙን ግን ኣይመስገለላን። ንክልተ ሰሙን ዋሕስ ሒዘ ኣለኹ። ናይ ድሕሪ ክልተ ሰሙን ኣነ ከ? ይሰምዓክን። እ? ቀላል። ብፍላይ በታ ስራሕኪ ካልእ በልኒ፣ ካልእ በጃ። ምኻድ ስራሕ እዋ፣ ናይ መንግስቲ ስራሕ ክትምለስ ዝነበርክ እየ። በለዚያ ሳሌም ትበሃል ሰብ እያ። በቲ ሓደ መምህር እያ፣ ኣነ በቲ ደዊለ፣ በቲ ሓደ ከዓኒ ደራፊት እያ እዚኣ። ፒፕል ደርፊ ትፈልጣ ዶ? ደርፊ። ደራፊት እያ። ደርፊ። ዝገደደ ይትፈልጥኒ ኢኻ። ደይ ቢላ ደርፊ። እዋ። ኣጋጣሚ እንታይ ዝኾን እንታይ ገለ የብለይ። ገሊላ ትደርፍ ደራፊት። ሓዳሽ ከ ሓስባን ሓዳሽ ከ ሕጂ ሓዳሽ ኣውጻእ ኣለዋ። ሓዳሽ ድያ? እዚኣ ማለት እዩ። ሕጂ ናይ ብሓቂ ደስ ኢሉኪ ደርፊ፣ ደርፊ ገለ ኣርት ከመይ ይኸውን? ደስ ከመይ ይስምዓኪ ይኸውን? ኣነስ በቃ ኣምላኽ ዝሃበኒ ተውህቦ እዩ። ስለዚ ኣምላኽ ዝሃበኒ ስለ ዝኾነ ኣይጸልኦን እየ። እታ ቤቢ ላ ደርፊ ሰብ ሳያ ተኾይና፣ ናይ ኮምፒተር ገለ ተሓውሶ ገለ ገርመኪ እንታይ ይመስለኪ? ከም ሕጂ ትብለና ጽናሕት ከማ ያ ሕጂ ተትህሉ ነርኪ ኣብ መርዓ ከማን ደረፈትና ነይራ። እዋ። ኣነ ሕጂ ፈትዋ ማለት እየ፣ ናብ ሓቂ ዝለክ ዘለኹ። ማራ እየ ዝፈትዋ። እንታይ ኢላ ደርፈልና በዓላ እሞ? እንታይ ኢላ ደርፈልና? ቤቢ ኢላ ደርፈልኪ? ዋ። ነራ ቤቢ ኢለ ደርፈልና። ንሓን ንዓ ቤቢ ሒዘ ወፃ። ዝምቻ፣ ደስ ዝብላ እንጌራ ክደርፈልኪ ኣብ መርዓ። ኣነ ሕጂ በቃ ኣብ ድምጻኹም፣ ኣብ ገለ መሊኣ ኩሉ ነገራታ ኣነ ፈልጣ እየ። ፈትዋ መዓት ኢኻ ብልቢ እብለኪ ኣለኹ። ወላ ሕጂ ወላ ጨጉራ ገለ መሊኣ ገለ ጌራታ ዘላ፣ ናይ ብሓቂ እብለኪ ዘለኹ። ንሓፍትና ከይትወስደልና ግዳ። ናይ ብሓቂ እብለኪ ዘለኹ። ኣማር። ደሓን ተረዲእኒ እኮ። ግን ስኢ ዋላ ክትሪኣ ከለኻ ዋላስ ኣርቲስት ኮይና ስለ እሞ ዘይኮነ ንምንታይ ሕጂ እሞ ነቲ ስራሕ ተቆራጽብዮ ኣለኺ? ነቲ ስራሕ ንምንታይ ተቆራጽብዮ ኣለኺ? ተቆራጽበ ኣይኮንኩ ዘለኹ። ኣነ ሕጂ መሰለይ ክፈቱን ክጸልእን ሓቀይ። ምፍታውን ዘይምፍታውን ዘይኮነሲ፣ ንሳ ስለ ግዛላሲ ነቲ ድምጻ ሓደ ሰብ ከኣ ብኮንፊደንስ ኣለዎ፣ ናብ ኣርቲ ክምክሕ ኣለዎ በቲ ዝሰርሖ ዘሎ። ንሳ ኸኣ በቲ ኣነ ዝሰርሓሉ በቲ ድምጸይንሲ እያ ትምክሓልኪ ዘላ። ካልኣይ ነገር ከኣ ኣነ ሕጂ ድምጻ ክፈትዎ መዓት እየ፣ ኩሉ ነገራ ክፈትዋ መዓት እየ። ምክሓኒ እየ ድምጻ። እወ፣ ኖ፣ ኖ። ኖ፣ I can understand፣ ዝርዳእኒ። Thank you። ከምዚ ምሽ ኣሎ ኣነ ከምዚ ድሕሪ ሰብ ካብ ድሕሪ ሰብ ምዝራብ ተባባፍ ምዝራብ። ግን ናይ ጋሻስ ዮርዲ ሓፍተይ። ወላ ጋሻ ኮይኑ እንታይ ፀገም ኣለዎ? ካብ ድሕሪ ምስ ገለ ዝሓመ ምስ ተረፍቲ እንኩሉ ነገር ይስማዕካ እዩ። ፀገም እንታይ መሲልኪ? ኣርቲስት ኣይመሰለትን። ስለ ደይሰማዕክዮስ ከይሰማዕክዮ ከመይ ጌርኪ? እታ ቤቢ ሰሚዐያ ፈልጥ እየ፣ ዘኪረያ ኣለኹ ሳሌም። እታ ሓዳሽ ትብል ሳሌም እዛ ሓዳሽ ደርፊ። ደሓን እንታይ መሲልካ? ካልእ ነገር ዘይኮነ ኣነ ፅቡቅ ገይረ እንደ ዝርድኦ። ሰብ ክትፈቱ ትኽእል፣ ሰብ ክትፀልእ ትኽእል። ክትፈቱ ትኾንካ ክትሪኦ ኣለካ፣ ክትፀልእ ትኾንካ እውን ክትሪኦ ኣለካ። ደይተድንቕ ትኾንካ ከዓ ክተድንቕ ኣይትኽእልን ኢኻ ኩሉ ግዜ። ምስ ነጥበብ ትርእኒ ትህሉ እምበር ኣደ ክልተ ቆልዑ እየ፣ መምህር እየ። ንሓደ ሰብ ብሓደ ፖዚሽን ሪኢኻ ኣይኮንካን ጃጅ ትገብሮ። Judgment is not good ኩሉ ግዜ። ኣይ ኖ ትብል ኣለኻ። ሕጂ ኣነ ዘይፈትዎ ሞያታት ኣሎ ግን የኽብረሉ እየ ነቲ ሰብ። እወ ናቱ ኣይ ዝፈትዎ ሰብ ናቱ ኣለዎ። ክሳይስ ኣይዛረብን እየ ከም ሰብ ማለት እዩ። ኣነ ያ ፅቡቅ ግን ኣነ ተዓዛቢት ኣይኮንኩን። ኣሳልጦ ሃብካ ኣብ ስራሕካ ክኒታ ልዕሊኡ ዘረባ ኣነ ኣይቅፅልን እየ ማለት እዩ። ምክንያቱ ኣይፈልጦን እየ ከዓ እቲ ሞያ ማለት እዩ። ናይቲ ዘይፈትዎ ተኮይነ ሓደ ሞያ እዚ ኣይፈትዎን እየ። ከምዚ ኣብ ኣነ ግን ከም ሰብሲ ሓደ እዚ ናይ ዓድና ኣርቲ ገለ ብዙሕ ኣይስሕበኒ። ኣነ ሕጂ ሳሌም ከምኡ ዘይኮነ ኣነ ሕጂ ክነግረክ ሳሌም ብናተይ ፈልጠኪ እየ። ናይ ብሓቂ ዝነግረክ ዘለኹ መምህር ኣሎ ምሳይ ፈትወኪ እየ። ብሓቂ ዝነግረክ ዘለኹ ካብ ኩሉ ዋላ እቲ ስታይል ትጥቀሚ ዋላ እቲ ገለ መለ ገለ ፈትዎ እየ። ደርፍኻ ይውሓድ ይብዛሕ ከዓ ሰብ ቀስ እንዳበለ እዩ ስታይል ዝገብር። ኣነ ግን እቲ ናተይ ገሊፀ ንሳ ሕጂ ዘይትፈልጥ ትኸውን ትኽእል ዋላ ክቆናፅቦ ትኸውን ነቲ ስራሕ ግን ንምንታይ ምሽ ነጊረክ በል በል። ኖ ኖ እሺ ክትበልዒ ኢኺ። ብሓቂ ኣዴ ማርያም። ሓደ ቀትሪ። ኖ ኖ ኖ በሊዐ መፂኹም ክብላ ፀኒሐ እምበር። ንእሽተይ ብልዕ በጃ ክረስ። ኖ ኖ በርገር ክበልዕ ፀኒሐ ሶሪ። ብልዕ እምበር እንታይ ናብ መርዓት መፂኻ? ብሓቂ ብዘይቀልዓለም ኖ ኖ ኣብ መንጎ ስራሕ ከማን ከባፅሕ ኢለ መፂ። በርገርን ገለ እናበላዕክን ኢኽን ሓንቲ ንኽፈል ኢና ናይ ዓድና ኣርቲ ክንብል ገለ ትብላ። ብናይ ኣርቲ እንዲና ሞ ብኣርቲ ዘይኮና እንዲና ሞ ንረኽቦ ኮይና በርገር። ኣቲ ዮርዲ ዋላ ንበርገር ምኽፋል ዲና። ኣብ ገዛ እየ በሊዐ በርገር ባዕለይ ሰሪሐ። ትፈልጡ ዶ ናይ ትግርኛ መጻሕፍቲ ናብ ኩለን ሃገራት ክንሰደልኩም ከም እንኽእል? ዘንብብ ይዕንብብ፣ ዝዕንብብ ይብልጽግ፣ ህይወትና ክምቅር፣ መዓልታዊ ምንባብ ነዘውትር፣ ኣእምሮና ክሰፍሕ ክብርትዕ፣ መጽሓፍ ምንባብ ኣይንረስዕ እንዳበልና ክትእዝዙ ምስ እትደልዩ ኣብ www.yonatan.se ኣቲኹም ዝመረጽኩሞ መጻሕፍቲ ክትእዝዙና ትኽእሉ ኢኹም። ንተወሳኺ ሓበሬታ www.yonatan.se፣ ቁጽሪ ቴሌፎንና 0046 72 86 38 283 ኢልኩም ተወከሱና። ክነእንግደኩም ድማ ድልዋት ኢና። በቃ። ኣነስ ዝብለክ ዘለኹ ልዕሊ ሰብ ፈትዋ፣ ልዕሊ ሰብ የኽብራ። ዋላ ካብ ኩሉ ነገር ዝብለክ ዘለኹ ግረፍ ሞቲ ሰብ ከዓ ርኢኻ ኢኻ ትፈትዎ። እዎ እሞ ሕጂ ኣነ ሳሌም ደና ፈትዋ እየ ዝብለክ ዘለኹ። ተደጋግመልና ሞድንቃ ንበይንኻ ኣውፂኻ። እሞ ንስኻ ንምንታይ ስራሕ ተቆራፅእ ወይ ንምንታይ ንዓ ምፅእ ኢላ ሓደ ነገር ተየለካ ኢኻ 10 ግዜ ድንቓ ገለ ትብል ኣለኻ። ኣነ ኣድንቓ እየ፣ ፈትዋ እየ፣ ቅርፃ ኹን ዋላ ቀማቕማ ኹን ዋላ ማለት ሕጂ ዲራ ዘላ ስታይ ዋላ ትደርፋ ሲ እፈትዎ እየ እብለክ ኣለኹ። ወይ ፍተዋ እምበር ካብ ኣቀማቕማ ዲኻ? እዎ፣ ስለ ከተቆናፅብ ገለ ግን ዓቕሚ ዝበሃል የብልክን። ኣርቲስት መምህር ኣይትመስልን፣ መምህር ገለ ግን ፀኒሓ። እንታይ መምህር እዩ? ቤቢ ክዳ ደረፈት ሕጅስ እሳስ መምህር ክትኮን ሳለስ። ዓባይ ትጋገይ እንታይ ቤቢ ሶሪ ኣይተሓዝለይ። ምሻሎ እቲ ከምዚ ሰብ ንምንታይ ጨጉርኻ ቆሪፅክዮ ኢልካ እዩ ዝሕተት መጀመርታ። Don't be judgmental every time፣ ጃጅ ኣይትግበር ቅድም። ኣነ ከም ሰብ ኣይፈልጠክን እየ፣ ሶሪ፣ ከባፅሕ ኢለ መፅየ። ሓሚሙ ጨጉሪ ቆርፆ ክእል እዩ ሰብ። How could you know? ላፀየ ነይረ ጨጉሪ ቆሪፀ ኣይኮንኩን። ጨጉሪ ዝተላፅዩ ብላማ። ስለምንታይ ላፀየ ትፈልጢ? ንሱ ኣይፈልጦን እየ። ስለዚ ትመስል መሲልዎ። You don't have to judge። ኣርቲስት ከመይ ክዳን ኣነ ፋልጦ እየ ክነግረኪ። ኣነ ግን ሲምፕል ክዳን እየ ተኸዲነ ዘለኹ። ስለምንታይ እሞ? እንድሕር ከምኡ እንታይ ዳ ክዳን ነይርኒ? ማለት እቲ ትገብሮ ኩሉ ሲ ኦቨር ኣክት ኮይኑ ይስምዓና እዩ። ዋላ ንዓ ከምኡ ብላይ ኣይተሓዘለይ እዚኣ። ኖ፣ ኖ፣ ኣነ ለሚደ ክንደይ ነይረ? እቲ ናተይ ክስታይ ሕጂ ግን እሞ ሕጂ ናርዲ፣ ኣነ ግን እንታይ መስለክ ናርዲ? ኣነ ከም ዝብሎ ዘሎ ከም ሮቤል ማለት እዩ። እቲ ኣርቲስት ክትፀልኦ ትኽእል እያ፣ ተፅላእዮ ገለ መለ ገለ። ኣርቲስት ኩሉ ግዜ ሓደ ግዜ ይንቀፍ፣ ሓደ ግዜ መፅእ። ኣርቲስት ዘይገብሮ ክኸውን ገለ መለ ገለ ክኸውን ይኽእል እዩ። ኣነ ግን ንሳሌም እብላ ኣለኹ። እፈልጣ እየ። መምህር ዓርከይ ኣሎ ሓደ ከማን ደዊለሉ። ተምፃ ገለ ኢልዮ፣ ሕራይ ኢሉ። ቃኘው እያ። ተዲኪ ኩሉ ስለ ዝፈልጥ ከምዝን ከምዝን ኣብ መርዓና ከማን ከምፃ ብኩሉ ነገር ካ ፈትዋ እየ። ዋላ ቅርፃ ኹን ዋላ ስታያ ኹን ገለ መለ ነገር ሕጂ እንዳ ጨጉሪ ኣና ባዕለይ ሰንቢደ እየ ሕጂ። ምክንያቱ ዋላ እታ ነጊረኪ እየ ኣብ ኩሉ ዋላ ትወካ ሾቲ ፎዛ ገለ እየ ነይረ ተረዲኣትኪ። ሕጂ እንታይ ክብለኪ ደልየ ኣነ ብልቢ ኣነ ሕጂ ሳዕሳት ሓሙሽተ ቀትሮ ኣነ ሓምም ነይረ ልዕሊያ ኣብ ደርፊ ከምዝን ከም ኣለኻ ሰብ ዋላ ብላይ እንታይ እዚ ሓንቲ ሰብ ሙሉእ መዓልቲ ቤብ ክትብል ትውዕል ገለ ባቕዳ ሕጂ ከምኡ ትብል ዋ እሳ እታ ደርፊ ንዓ መፅያ ብድምፃን ብገለመንያን ፈትያታ ተግበርና እምበር ኣብ ዋላ ንምንታይ 10 ግዜ ቤብ ጸሊኣታ እምበር መዓት ሰብ ይኮነ እታ ደርፊ ፈትዋ። ኣነ ነታ ደርፊ ክትጸልኻ መሰልካ የብላ መፅያ ብሓፈሻ ደስ ኣይትብለኒ። ኣትስኾም ኩሉ ግዜ ጋሻ ክብለት ናይ ብሓቂ ወላ 10 ግዜ ከባቢ ቤትካ ንዓ ትርኢ ዘለኻ ኣነ ግን ሰበይትኻ ነይረ ተረዲእካ። ኣንቲ ብዛዕባ ሰበይቲ ንሰበይቲ ዘይኮንና ኮንካ ዝዛረብ ዘለና ኣነ ግን ብዛዕባ ንሳለም እየ ዝዛረብ ዘለኹ። እስኻ ጋሻ ሒዝኪ መፂኺ ከተቆናፅቢ ግን ፍቓደኛ ትኾን። እሳ ስራሓ እዩ ሞያ እዩ። ኣይኮን ምንቅሳይስ መምህር ከማን ንሳ ክትከውን ገለመ ነገር እዩ። ኣቲ ወዲ ሓፍተይ ዝኾነ ጋሻ ሒዘ መፂስ ከምኡ ማለት ሳሌም ይዕልና ተሓደ ዘተ እዋ ትሕምን ዘፈልጥ ዒቲ ቁሩብ ሳሌም ኖ ኖ ሳሌም ሰምዐ እሞ ኖ ኖ ንዓባ ሳሌም ማለት እዩ ኖ ዊ ኣታ ግረፍ ጥዕና ኣለክን ካልእ ጉዳይ ደለካ ምሳ ይሃሉ ይሃሉ ደስ ኣይበልኪ ኣነ ግን ትፈልጥኒ ዲኻ? ሕማም ካብ ኣይፈልጠክን እየ ክትብል ጸኒሕኪ ምሽ? ብኻልእ ጉዳይ ዲስሪስፔክት ኣይትግበርኒ ንዓይ። በየን ክትፈልጥያ? ብምንታይ ትፈልጥያ? ብምንታይ ክትፈልጥያ? ብዙሕ ነገር ትፈልጠክ እንዴ? ስኺ ስልቲ ኢኺ ኩሉ ግዜ ኮፍ በሊ ሳሌም ስኺ እያ እዚኣ ደስ ኣይበል። መን ኢኺ ስኺ? ዮርዳኖስ ይባላል። ኦ ሶሪ ክብረት ናይ ገዛ ፈልጥ እንዴ? ኣይፈልጥንን ኢኺ። ብኻልእ ነገር ክዘራኽብ ተሊኪ ሕጊ ኣሎ ጸገም የብሉ። ኣብ ሕጊ ገለ ዘብጽሕ ኣብ ሕጊ ናይ ገለ እንታይ ኮነ? እንታይ ናብ ሕጊ ዘኽይድ ኮይኑ ኣነ እኮ ተግባርኪ ባህርያትኪ እየ ዘይፈትዎ። ዮርዳኖስ ሶሪ ስኺ ትኹን። ኖ ኖ ደስ ይብል ዘረባ። ወዳ ፍኒታ you don't know okay? ዲስሪስፔክት ገብርና ኣይፈቅድን እየ። ንምንታይ ሞት ሓቂ ኣቲ ስኸ ጥዕና ኣለክን ሕምምቲ ተባሂ ቀለ ከሎ ሰልኪ ረሳ ንዓባ ሳሌም ኣትሰስከ በጃ ኮፈል ሞ ሳሌም ንዓይ ሳሌም ከም ናተይ ኢኹም መፂኹም ኮፍ መበሊ ኮፍ በሊ ንዓ ሳሌም ንዓ ሳሌም ሓንሳብ ሳሌም ኮፍ መበሊ ኣስራብካ ሰልኪ ረስኹም ዋ እንታይ ሞ ተሓራራ ከምዚ ኣቲ ሳላ ትፈልጥያ ነባርያ ኩሉ ግዜ እንታይ ሞ ወሰዳ ኮይኑ ይስማዕ ዋላ እንታይ ናባና ትበፅሕ መፅያ ትምሰብ ከሃለ ተስኽሽ ሳሌም ሓንቲ ሕጂ ምሕራቕን ዘይምሕራቕን ዘይኮነ ሲ ተረዲእ ካልእ ሰብ ካ ምስላም ሳሌመይ ክትነብዒ ገለና ኣይኮና እንኳ ተረዲእ እንታይ እያ ሳሌም እዚኣ ሲ ክትቅረብ ከላ ኢለ ሳሌም ክትቅረብ ከላ እዚኣ እንታይ ኢለ በዓተወይ ፅቡቅ እኒአና ኣብ እዚኣ እዚኣ ረእይዋ ኢለ ምክንያቱ ወዲ ዝኾይኑ ወዲ ዝኾይኑ እታ ጥራብ ክቆርፅ እያ ሓሲባ ኣነ ንባዕለይ ስሒቐ ቀፂላ እታ ግዜ ሰብ ኣረፀሉ ብጣዕሚ ካብቶም ዘድንቑ ክልላዕ ዘድንቐክ ሰብ ኢኻ። ኣይኮነን ኣሎ እንዲ ከምኡ ኣሎ እንዲ ግን መጀመርታ ዘሰከፈኒ ሕጂ ተመሪዖም ይጥምስ 19 እዛ ፖስተር ይጥምታ ነይረ። ዋላ እታ ፖስተር ኣይክተሳፍረ ማለት ሪኢኻ ማለት ናይ ቤተክርስትያን ሰብ ከይትኸውን እሞ ናይ ቤተክርስትያን ካይገበረትን ቬሎ እያ ጌራ ዘላ ኢለ እንደገና መሊስኻ ናብዚ ናይ ኣምላኽ ኣጥምት። ጊፍት ለኪ። ኖ ኖ ዋላ ክሳብቲ ንዓ ከምዚ ከመይ ጸኒሕኩም ክቡራት ተኸታተልቲ ኣሰይ ሜድያ? ሳሌም ሕርቃና ክትጻወር ኣይከኣለትን። ገሳሲባትና። ሳሊ ዝሓፍተይ መጀመርታ ሶሪ። ኣይ፣ ሶሪ፣ ደሓን። ስራሕ ርዳእኒ እንድዩ። እንቋዕ ካልኣይ ሰበርና። ደሓን፣ ኣሰይ ሜድያ ብምኽንያት በዓል ልደት እዛ ፕራንክን እዛ በጊዕን ኣይ፣ በጊዕ ገለ፣ ኣይ፣ ዳይናሶር ተዘይምጾምላ፣ ኣይ፣ ሓርቃን ኣይጎድልኒ። ኣይ። ደሓን፣ ርሑስ በዓል ልደት ንኹሉ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ምስ ሙሉእ ስድራ ቤተይ፣ ንዓኺ ድማ፣ ነዞም ኩሎም መሳርሕትኺ፣ ነዞም ሓደሽቲ መርዓውቲ ኸኣ። ንዓኻ ሳሊቲ ሓፍተይ፣ ምስ ስድራኺ፣ ምስ ኩሎም ቤተሰብኪ ርሑስ በዓል ልደት ትብለኪ ኣሰይ ሜድያን ኣነን። ኣሜን። እሺ። እንተ ተኸስታይ ግን ደሓን። ደሓን ቀሲልና። ቀሲልና ኣይትሕደራ ኩሉ። ንዓና ይታ? ኖ፣ ኖ፣ ይርዳእካ እንድዩ ማለት ሲ፣ ኣሎ እኮ። ኣብቲ መጀመርታስ ክሕልዎ ፍትን ነይረ ነቲ ክስታይ። ደሓር ከምዛ ቀዳመይቲ ዝበልኩ ሓሳብ ኣብ ርእስኺ እንታይ መጣትልኪ ምስ ሰማዕክያ ንዓ ዘረባኣ? ቀዳመይቲ እታ ፖስተር ርእያ። ናይ ብሓቂ ድዩ ነዚኣ ተመርዒዋ ኢለ። ኣይ፣ ከምቲ ኣቕድም ኣቢለ ክብለኪ ዝጸናሕኩ ናይ ጎይታና የሱስ ክርስቶስ ስእሊ ኸኣ ርእየ። ናይ ቤተ ክርስቲያን ከምዚ ምሽ ኣለኪ። ከይትኸውን ንሳ። እወ፣ ብኸምኡ ተመርዓወት ከይትኸውን ቬሎ ኸኣ ርእየ። ዋ። ደሓር መወዳእታ ሕጂ ማራ ዓቕሊ ገይረ። ማራ፣ ማራ። I know። እዚኣ ዝደርበኽዋ እዚኣ ከማን። እንኳዕ ኣብ ክስታይ ኣይኮነት። ኤኒወይ፣ ደሓን። ካልእ መዓልቲ መደብ ጌርና ሳሊ ዝሓፍተይ፣ ቴንክ ዩ። እሺ። ሶሪ ኸኣ ኣነ። ኖ፣ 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 ኢትስ ኦኬ። ቻው። ክቡራት ተኸታተልቲ ኣሰይ ሜድያ፣ ምስ ሳሌም ዝጸንሐ መዘንጋዕ ናይ ሳሊ እዚ ፕራንክ ርኢኹም ኢኹም። ኣብ ካልኦት እኮ ጠራሙዝ ገለ እንዲኹም መጸና ግን ዋይ፣ ንቆላ ሰብ ደዊለ ይነግራ። ርሑስ በዓል ልደት። ቻው። እንታይ እስከ ካብዞም ፕራንክ ዝገብሮም ዘለኹ እንታይ ተማሂረ? ሰብ ናትካ ፐርሰናሊቲ ክትንክፈካ ከሎ ማዕረ ክንዱ ኢሞሽናል ትኸውን ገለ ኢለ ኣይሓስብን እንድየ ነይረ፣ ግን ተረዲእኒ። ኣርቲስት ኮንካ ሰባት ነገራት ድብሉኻ ክትጻወርን ዘይክትጻወርን ክትክእል፣ በቃ ካብዞም ኩሎም ዝሓለፉ፣ ባሱ፣ ዋሪ፣ ሕጂ ኸኣ እዛ ናይ ሳሌም ዝጸንሐት ማለት እዩ። ኣይተሓዙለይ፣ ግን በቃ ድግበር ነገር የለን። ይቕሬታ፣ ርሑስ በዓል ልደት።